تمسكن قويتا أما أكل الناس لذلك تمسكن حق سلذكم كخبانا قربانا سلذكم تقالب أفكنا بلبخان قربا خايو تباهل الله أمز قربانا سلذلك قويتا تمسكن مسانا سلذلك تمسكن أما أكل الزبخة سلذلك تمسكن من شي عملخنا من شي حدنتنا من شي مزامراتنا من شي كل سنينا نسخيخا بيسوس كريستوس سم كبري صحخا كبرها بو እግዚአብሔር ይባርኩ ተባረኩ እግዚአብሔር መስገን ክብርና አምላክሁን እግዚአብሔር መስገን እንኳን አሐል መጻፉ لما عند خلق كفال ፓራፍሬዝ ገረ ብናቲ ቋንቋ ገረ አቀለል አቢለ አብን በይዘሎ እንደገና ከፍልኩም زحلف سمون نالبات كريستوس مفلاط زبل إنا رئينا نيرنا جون كريستوس مفلاطيو بفلاي أب زمننا كريستوس مفلاط زبل نعين نعاخدكمن كاب سرعاتن كاب دققمشن كاب كوس أنا እግዚአብሔር ስለዘደለየ ስለዚህ አንተ ተቀሰኹም በልኩም መዝሙር ዳዊት 27 ካብ 4 ክሳብ 5 بمعالت سبب أبدا سوق حباني أوشات أدوكانو كخولني أبكو حلعل كبلني مو زيادة ليني نجزيا بهير حنت نجر لمينيو وكأب جزيا بهير نمرأي مقدسون نمر مارسي ملو عدمي أبيت جزيا بهير كنبري دليل الله ويلو وكأب جزيا بهير نمرأي مقدسون نمر مارسي ملو عدمي أبيت جزيا بهير كنبر دليل الله جي نكريستوس مسفلتنا أيو حدا نجزيابير على ما نعين أخذكمن انتهيت لكم حبرتي مالتي حبرتي مالتي فلو شب مقبار مالتي لك حبرت لك سبعين سبيتن أبون دكن نحات حدنا زلنا حبرت أملها كا مس نفس وكفنا ما حبريكم بقلنا حبرتي خجبر زدلي مالتي كنفلتو بقلنا كم حبرو برقص قل بقلنا كنفلتو جزيابير دل داويت هبزي تايز ولدلو أبيتك جزيابير كنبر كلتهم رجع اللواني التحنتي يقول له وكأب እግዚአብሔር ገጽ እግዚአብሔር ክርኢ ስለዝደልይ ምስ አምላክ ኸውን ስለዝደልይ ተኻላይካ ሓሳቡ ምኽሪ ትብለላታ መቅደሱ ምምርማር ትብለላ እታ ሓሳቡ ንምፍላጥ ትብለካ ሓሳቡ ምኽሪ አምላክ ንምፍላጥ ፈቃድ አምላክ ንምፍላጥ ድምጽ አምላክ ንምስማዕ እደልለኹ ይላል ክብረ አምላክ ምርአይን ድምጽ አምላክ መስማዕን እደሊ ኣለኹ ይሉ አቤት እግዚአብሔር ዝነብረሉ ምክንያት ክብረ አምላክ ክርእን دمسي أملاك كسمعني يبلالو جي نعين نعاخدكمن أملاك مجمّر فترنا كله نحبرتي فتيرنا مالتي نحبرتي مالتي أمونغو حوات زلونا أمنس درابيت مس حواتك قلي سبالو قبزي الدواول عمتات تقبر سبالو قلي سب كالو ما عالتاوز الدواول قالو قلي سب في الله دك نستيو أبكمزي نفع خف سبوت مثلني ما عالتاوز الدواول الله وانو هو قوريس كدو تباهيلن كاب أمريكان كاب كندا الدواول الله مالتي ده حركات درير كدو دكيس كدو نتباهلا كم زو تحت تدرابيت هاللو مالتي جت حبرت تقرنو فيه بموتين تفلل ينزل لومبر ما عالتاوز هو النجار يفلت ويام مالتي أملاك أنا عين أخذكم مسؤو حبرت كهلونا يفتيرنا مالتي حبرت كهلونا زمدنا كهلونا تحطو زمدنا ناقمي هاللو إيه مالتي ريهم جحوها بسقى هالليو أسرع عمت دوبلك هاللو يتفلت أبي كم زلوا يتفلت عند حركينكا حوها إيش منبر زمدنا يبلكان زمدنا يبلكان حبرت يبلكان مالتي أملاك يلكات صوعو أنت لا كم تداوي زبلو وكأبك زيابيه تتري تراخينكا دمسوها أفقادو قاعد يتفلت أنت راخينكا حبرت مستزيبلكا طيب بهالزحجي ريليجين بحال زعما دغ زلو بمولهم صليح لخريكم اب عالم زلو بمولهم ሃይማኖት አለዎም ኮሙ ይናፍቅ ይልብና ማለት ስለዚህ ነብካላ አምላክ ዳ ኮይኑ እንበር ነገር ግን እቲ ሕብረት ግን ይደልይ ወይም ልብናስ ሕብረት ምስ አምላክ ይደልይ ማለት ሕብረት ምስ ፈጣሪና እግዚአብሔር መጽሐፍ ቅዱስ ታይብል ከፈጥረና ሁሉ ትሒዙ አም ዘፍጥረት ምዕራፍ 3 ታይል ምድሪ ምስ ወለድ ማብለና ድምጽ እግዚአብሔር አምላክ አብ ገነት ከመላለስ ሰምዕ እግዚአብሔር in fact when he walked بالابتي انجليزኛ walk ገብር ከሎ አብቲ ገነሲ ሰሚዕሞ ማለት مسኦም حبرت يخبر مسኦም ዝምድና ይነርዎ
ክዛረቦም ድዩ ውቃብኡ ንምርኣይ ምስኡ ንምንባር ኢኔርዎ ምዕላማ ማለት እግዚአብሔር ዳሕራይ ግን እሱ በኃጢአት ንስተሰብረ ኣብ ዘጸአት ምዕራፍ 25 ካተሎም እግዚአብሔር እምባር ኣብ ማእከሎም ምእንቲ ክነብር መቅደስ ይስርሑ ለይሉ ዘጸአት 25 ቁጥሪ 8 ኣብ ማእከሎም ምእንቲ ክነብር መቅደስ እግዚአብሔር ባህታ ኣለዎ ኣብ ማእከልና ክነብር እግዚአብሔር ባህታ ኣለዎ ምሳኺ ክኸውን ዘመድካ ክኸውን ዓርክኻ ፈታዊኻ ክኸውን ናይ ልቢ ቀረበኻ ካብ እስትንፋስካ ዝቀርብ ፈታዊኻ ክኸውን እግዚአብሔር ባህታን ፈቃድን ኣለዎ ማለት እዩ ስለዚህ ቀረበኻ ክኸውን ምሳኻ ክገብር ክመርሓካ መልክዑ ክትርኢ ውቃብኡ ክትርኢ ድምፁ ፈቃዱ ከዓ ክትፈልጥ ምስኡ ክትኣቱ ክትወፅእ ናይ እግዚአብሔር ሓሳብ ከምኡ ደቂ እስራኤል ስለዚህ ኣብ ማእከሎም ክነብር እግዚአብሔር ናፊቁስ መቅደስ ስርሑ ለይሉ دحار بزعت 33 14 كأ أنت يلون موسى مبار قص أي مساخة كخيدي يلو كعرفك كخايلو جز قص أي زبل دلو قص أبي هرمان الأملاخ بعلو هلو الناي مالتي my presence will go with you I will go with you أملاخ أنا مساخة كخيدي كعرفك كخايلو ملك أي كتريخة وكأبي كتريخ فقادك أختفلت حجلت فقاد وكأبن فقاد أملاخ جمع كأن منفسه النتنا كبر أملاخ نمر أي متأنن فقاد أملاخ دمسي أملاخ نمسمع متأنني مالتي جينا زي مس أملاخ كم يحبرتكم مالتي كم تزبلكوا عنتوي دمسي أملاخ ذين سمع عند حركوينا أباك يعود دمس سمعين ملك أملاخ وكأب أملاخ كذين رئين ترى أخوينا روح لنا مالتي أبزم تدخلنا واق ونرينا مالتي واق حتى ما حلتقن ملأت له حجكن واق حنسب بس أملاخ زلنا حبرت كمية اللحواتي ده حرقنك زي أبي هير تاجيرو اتقال نبر اتقال كأب أملاخ نبر اتقال كأملاخ نبر ولا اتقال سجا سب كونيلو سجانا حق الملئ وقع أبانا حادر زبل أم بوبويهم تخكلني ترجمو أما أكلنا حادر يزبل أما أكلنا نبربل أما أكلنا مساء مالتي سجان حق الملئ وقع أما أكل هزبو مسيح يسوع مالتي كاب كدمو أملاخ مس هزبو كنبريو فقادو مبار أملاخ مسانا كنبر سلازدلي أما أكلنا كنبر سلازدلي أملاخ ملكعون كبرون كرئيس سلازدلينا أملاخ هلاونو مسانا خاطون كوص نيدل نفسه كفنا ثلاث موسين تايلو حدا معالتي دك إسرائيل حتيات مسجبور دحان يلو እግዚአብሔር قالي ስለዝበልኩዎ ملاخ كبكميت ملاخ كمرحكمي شو موسين تايلو أنا هزبخان أب عينخا صقا كابرخمنا أنا هزبخان دما أب قص مزي خاب زلو كلهم هزبتات كم نفلد بمنتاي فلت نسخا مسانا بمخار كادو أيكونن بلو لنا جموسي እግዚአብሔር ቻሌንጅ ይጎብረሎ ካብ ካለ ህዝብ እንፍለየሉ ካብ ካለ ህዝቢ ፍልይ ዘብለና ናትካህልውና አማከልና ምህላው ደኮነን ስለዚህ ንስኻ ዘይትወጽ ምሳና እንተ ዳ ኮይንካስ ዝክሩ አይደኩም ትረፈና ሕደገና ብዚ ካብ ዘይ ባኻ ምንባር ይትረፈና ይሉ حواتي አኺባ አሙሉ ዓለም አኺባ አሉ نستفل عليه هايمانوت أخيبا له قال يو قرما ذلوا وصعدا معات قلم اللي خصبه معات كاب كلا أخيبا لا أنا أخيبا بمتاخف اللي يقبا طيب ليه أخيبا أنا بمتاخف اللي يخوف قبوه ما برحت سلزلوا أيفعلون صبوا قدراش سلزلنا أيفعلون لا موسيقى مسارح سلزلنا أيفعلون الباس سلزلنا أيفعلون أملاخ أماخل منفس قدوس أماخل حزبو سلذ مسمو منفس قدوس كبرون دمصون سلن سمع كاب كلا أخيبا فلي كغبري كبا نايكزي أبي دمصن نايكزي أبي كبرن تزيله كاب كلا أخيبا زفلي له مقنيات يلا كم كله أخيبا سلذ هنا كم تموسي ذبلو تزي تعكبنا يهشنا نسخام سانا دي توص انت لا خوينكا اي توصلنا يلو እግዚአብሔር አማከልና ዘይ መጽ እንተ ላ ኮይነው አይነ ታከብ
ድምፁ ዘይስማዓና እንተ ደኣ ኮይኑ ኣይንታከብ ዝሓሸ ኣኼባ መዓት ኣልባስ ዘለዎ ብዙሕ ገንዘብ ዘለዎ ምናልባት ብዙሕ መልክዕ ዘለዎ ብዙሕ ሪቹዋል ዘለዎ ዝሓሸለው ንኺድ ኣኼባ ኣምላኽ ግን ካብ ካልእ ፍልይ ዘብሎ ኣምላኽ ይመጽእ እሞ ኣብ ማእከል ህዝቡ ይዘንቢ ብዘይህላውነት መንፈስ ቅዱስ ኣምልኾ ደረቕ እዩ ድምፂ ሙዚቃን ድምፂ ዜማን እዩ ካብ ደርፊ ፍልፍል ይብሉ ብዘይህልውና መንፈስ ቅዱስ ስርዓት ጥራይ ሪቹዋል ኣሰልቻዊ ብዘይህልውና መንፈስ ቅዱስ ሓቀኛ መንፈሳዊ ፍረ የለን ሓቀኛ መንፈሳዊ ፍረ የለን እቲ ፍረ ካብኡ ጥራይ ስለ ዝመጽእ ብዘይህልውና መንፈስ ቅዱስ ሓቀኛ ለውጢ የለን ብዘይህልውና መንፈስ ቅዱስ ሓቀኛ ርትዒ ናይ ሓጢኣት የለን ብዘይህልውና መንፈስ ቅዱስ ሓቀኛ ዓወት ኣብ ልዕሊ ናይ ጸለማት ሓይልታት የለን ብዘይህልውና መንፈስ ቅዱስ ዑረስ ስለ ዘሎ መንፈሳዊ ምልላይ የለን ክንኣቱን ክንወፅ ምልላይ የለና ማእከልና እንታይ ኣቱ ይንፈልጦ እንታይ ዓይነት ምንቅስቓስ ኣሎ ኣይንፈልጦ መንፈሳዊ ዑረስ ስለ ዝህልወና ወላ ሓንቲ ብሃሰሰ ለባም ንወፅእ መጻወት ሰይጣን ንኸውን መንፈስ ቅዱስ የለየና ማለት እዩ መንፈስ ቅዱስ ኣብ ማእከል ማሕበሩ ክህሉ ኣለዎ ማለት እዩ ድምፁ ክንሰማዕ ኣለና ክብሩ ክርኢ ኣለና ስለዚ ዳዊት ኣነ ሓደ ትምኒት ኣለኒ ውቃበ እግዚኣብሔር ንምርኣይን መቕደሱ ንምምርማር ይደሊ ኣለኹ ኢሉ እቲ ናይ ብሉይ ኪዳን ኣማኒ ዳዊት ባር መጀመርያ ኣብ ቤተ ክርስቲያን ምድሓን ክህሉ ርትዑ ክህሉ ኣለዎ ክርታዕ ኣለዎ ሰብ ሓቀኛ ለውጢ ከምፅእ ክርታዕ ኣለዎ ሓጢአተኛ ምዃኑ ክእመን ኣለዎ ሓጢአተኛ ምዃኑ ክእመን ከዓ መንፈስ ቅዱስ ክርትዕ ኣለዎ ብዘይ መንፈስ ቅዱስ ሰብ ክርታዕ ኣይክእልኒ ዝሓለፈ እዋን እንታይ ይብለኩም ነይረ ኣብ ቤት እግዚኣብሔር ሲ ብኽያት የለን ይብለኩም ነይረ ሓንቲ ሓደ ማእኸልና ሓወና ወይ ሓብትና ተትበኪ መብዛሕትና ሓጢአት ገይሩሎ ኢና ንብል ብዙሕ ሓጢአት ገይራ ኣላ ማለት እዩ ደኺሙሎ ማለት እዩ ንብል ናይ ሓቂ መንፈስ ቅዱስ እንድሕር መፂኡ ኣብ ማእከልና ግን መጽሓፍ ቅዱስ ንሱ እቲ ብሩኽ መንፈስ ምስ መፀግና ንዓለም ብዛዕባ ሓጢአትን ብዛዕባ ጽድቅን ብዛዕባ ፍርድን ክርታዕ ኢሉ ሓደ ናይ መንፈስ ቅዱስ ህላውነት ኣብ ማእከል ህዝቢ ድፍለጠሉ መገዲ ርትዒ እዩ ዝህሉ ሰባት ኮንቪክት ክኾኑ ይጅምሩ ሰባት ይርትዑ ማለት እዩ ክርታዕ ንጅምር ሓቀኛ ኮንቪክሽን ይገብረና ኮንቪክት ይገብረና ኣብ ኢሳያስ ምዕራፍ 6 ኢሳያስ ነቲ ክብሪ ምስ ረኣዮ ንመጀመርያ ግዜ ኣነ ከናፍረይ ርኩስ ሰብኣይ ሰብ ኢሉ ኣብ ማእኸል እዚ ከናፍሩ ርኩስ ህዝቢ እነብር ኣለኹ የዒንተይ ንእግዚኣብሔር ንጎይታት ሪኤለይ ወይለይ እግዚኣብሔር ምስ ረኣኻዮ ክብሪ ናይ እግዚኣብሔር ተዳ ምስ ኣምላኽ እንተዳ ገጽ ንገጽ ተጠማሚትካ ከምዚ ዳዊት ዝብሎ ዘሎ መልክዕ ኣምላኽ ውቃበ ክትርኢ እንድሕር ጀሚርካ ርስሓትካ ይዘርእየካ ዘይብቑዕ ምዃንካ የርካ ድኹም ምዃንካ ኢኻ ትፈልጥ ፀጉኡ ኢኻ ትሪኦ ምሕረቱ ኢኻ ትሪኦ ምክንያቱ ብጀካ ብምሕረቱ ብፀጉኡ ከምዘይግባእካ ኣዝኻ ድኹም ምዃንካ ንእሽተይ ምዃንካ ዘይትረብሕ ምዃንካ ስለ ዘርእየካ ወእግዚኣብሔር ትብል ትጅምር ማለት እዩ ኢንፋክት ሓደ መዓልቲ ኣብ ሓድሽ ኪዳን ኢየሱስ ክርስቶስ ኣብ ናይ ጴጥሮስ ጃልባ ደይቡ ሙሉእ ለይቲ ክፅዕሩ ሓዲሮም ናብቲ ገጽኩም ናብቲ የማን ሸነኽ ገጽኩም ደርብይዎ እሞ ክትገፉ ኢኹም ኢልዎ ንሶም ከዓ ስለ ዝፈልጥዎ ሙሉእ ለይቲ ፈቲና ኢና ናይ ዓሳ ነገር ከዓ ንፈልጦ ኢና ግን ብቃልካ ተደርብየ ኢሎም ምስ ደርበይዎ እቲ ዝኾነ ተኣምራት ምስ ረኣዮ ጴጥሮስ ወነይ ሓቂ ከድነቃቆም ትሪይዎ ክዕልለኩም ከመስግነኩም ኣነ ሓጥእ ሰብ እሞ ካባይ ረሓቕ ኢሉ ኣብ ብርኩ ተደፊኡ ኣነ ሓጥእ ሰብ እሞ ካባይ ረሓቕ ኢልዎ ኢየሱስ ከዓ በሎ ስምዖን ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራህ ኢልዎ ህልውና ውቃበ ናይ ኢየሱስ ኣምላኽ ክመፅእ ከሎ ምሳና ገጽ ንገጽ ንሕጠሚትካዮ ንእሽተይ ምዃንካ ዘይትረብሕ ምዃንካ ገለ ከም ዘይብልካ
ኃጢአተኛ ምዃንካ ሽዑ ይዝርዳእካ ማለት እዩ ስለዚ ማሕበር ኣምላኽ ውቃበ እግዚኣብሔር ክትርኢ እንድሕር ጀሚራ ክሳብ መዝሙርና እንታይ ይኸውን ምስለኩም ገለ ሒደት መዝሙር እዩ ኩሉ እንትንኡ ብዛዕባ ኢየሱስ ጥራይ ንሰብ የንእሾ ንኣምላኽካ ይዕብዮ ማለት እዩ ገለ ኣለዉ ዘመርቲ ገለ መበልኩኹም ንማንነቶም ኣዝዮም የንእሽዋ ንኢየሱስ ከዓ ልዕል የብልዎ ማለት እዩ ምክንያት ባህሪኡ ከምኡ ስለ ዝኾነ እምበር ህልውና ናይ እግዚኣብሔር ኣብ ማእከልና ተዝየለ ሕጂ ምስ እግዚኣብሔር ዝምድና ክንብል ከለና ንኣምላኽ ክትፈልጦ ክጅምር ከለኻ ብቃሉ ክትፈልጦ ክጅምር ከለኻ እታ ቀዳመይቲ ገፁ ኢኻ ትልህሊ ገፁ እንታይ ማለት ህልውኑ ኣብ ትግርኛና ገፁ ዝብል ዘሎ ሂዝ ፕሬዘንስ ምሳኻ ከኣቱ ምሳኻ ክወፅእ ክድይብ ከለኻ ክትኣቱ ከለኻ ክትወፅእ ከለኻ ስራሕ ክትከይድ ከለኻ ክትማ ኩሉ ሰዓት ምሳኻ ከኣቱ እሱ መንፈሳውነት ኣሕዋተይ መዐቀኒኡ መንፈሳውነት መዐቀኒኡ ስብከት ኣይኮነን መንፈሳውነት መዐቀኒ መዝሙር ኣይኮነን መንፈሳውነት መዐቀኒኡ ኣይፈልጥ ተፈላለየ ሃዋርያ ገለ ከምኡ ይመስለና ኣሕዋተይ ሃዋርያ ዶ ገለና ተባሃለ ዝኸይድ እስቲ መንፈሳዊ መዐቀኒ ምስ ኢየሱስ ዝምድናኻ ክሳብ ክንደይ እዩ ማለት ዝምድናኻ ጥቡቕ ተኮይኑ መንፈሳዊ ህይወትካ ፅቡቕ እዩ ማለት እዩ ዝምድናኻ ርሑቕ ንሕር ኮይኑ ድላይካ ተባሃል ተደሊኻ ሃዋርያ ተባሃል ተደሊኻ ገለ ተባሃል ርሑቕ ኢኻ ዘለኻ ማለት እዩ ባል ኣሕዋተይ ማሕበር ኣምላኽ ክድልይ ዝግባእ ግልና ክንድልይ ዝግባአና ገጽ ኢየሱስ እዩ ማለት እዩ ከምቲ ዳዊት ዝበለ ውቃበ እግዚኣብሔር ንምርኣይ ውቃበ እግዚኣብሔር ንምርኣይ መቅደሱ ንምምርማር ኩሉ ግዜ ኣነ ስደሊ ኣለኹ ውቃበ እግዚኣብሔር ህልውኑ ሂዝ ፕሬዘንስ ህልውናኻ ሙሴስ ክንደይ ሸዓ ፈልጦ እኳ ንስኻ ገጽካ ህልውናኻ ንስኻ ምሳና ሕጂ ምስጢር ኩሉ ዓወትና ምስጢር ኩሉ መንፈሳውነትና ኣብቲ ገጹ እዩ ዘሎ ስለዚ ኢየሱስ እንታይ ኢሉ ሓደ መዓልቲ እግዚኣብሔር እዚ ህዝቢ እዚ እዚ ብስመይ ተሰሚየ ህዝበይ ገጸይ እንተደለየ ኢሉ ካብ ክፍም ገጹ ምድላይ ገጹ ኩሉ እንትንኡ ገጹ ምስ ረኸብካ ኩሉ ኣሎ ምስኡ መብዛሕትኡ እዋን ንሕና ኢዲና እንደሊ ጸሎትና ምስ ተንበርከኽና እዚ ግበረለይ እዝን ሃበኒ በዝን እዚ ከማን ተጌርናዮ እዩ ማለት እዩ ተጌርናዮ ኣሜን ዝገርመኩም ግን እግዚአብሔር ግን ዝምድናና እዩ ምስኡ ዘለና ሪሌሽንሺፕ ዝምድናና እዩ ክብርትዕ ዘለዎ ማለት እዩ ወይ ከዓ ክዛይድ ዘለዎ መጽሓፍ ቅዱስ ሓቀኛ ምስጢር ዓወት ክርስቲያን ናይ እግዚአብሔር ህልውና ኣብ ህይወቱ እዩ ኣምላኽ ምስኡ እንተሎ ኮይኑ ሰብ ትፈልጦ ኢኻ ማለት እዩ ጂ ኣምላኽ ምስኡ እንተኮይኑ ሰብ ሰብኣይ ይኹን ሰበይቲ ዓብ ይኹን ንእሽተይ ብዘየገድስ ኣምላኽ ዝምፅኡ ሰብ ይፍለጥ እዩ ኣብ መጽሓፍ ቅዱስ ዮሴፍ ዝበሃል ኣለዎ ንኩላህና ዓብ መምህር ማለት እዩ እንታይ ይብለና ብዛዕባ ዮሴፍ ተሸይጡ ባርነት ከይዱ ምሻጥካ ኣይኮነን ባርያ ምዃንካ ስራሕ ዘይብልካ ምዃንካ ኣምላኽ ስለዘየለ ምሳኻ ኣይኮነን ሓንሳብ ሕጂ ርኢኹም ስራሕ ዘይምህላው ኣምላኽ ስለዘየለ ምሳኻ ኣይኮነን ስራሕ ኣይሃልኻ ኣይሃልኻ ሃብትም ድኸ ብዘየገድስ ባርያ ይኹን ጎይታ ብዘየገድስ ኣምላኽ ምሳኻ ሕጂ ዮሴፍ ተሸይጡ ኢንፋክት ተሸይጡ ክኸይድ ከሎ ክበኪ ከሎ ዳዊት ክፅሕፎ ከሎ በኺዩ ብለና ኣዝዩ ኣልቂሱ ሸይጣን ክልእኽዎ ከለዉ እናልቀሰ እናወየ ይኸይዱ ዳሕራይ ግን ባርያ እኳ ክነሱ መጽሓፍ ቅዱስ እግዚአብሔር ምስ ዮሴፍ ነበረ ይብለና his presence was with Joseph ናይ እግዚአብሔር ገጽ ምስ ዮሴፍ ነይሩ ስለዚ ንሱ ሕጂ ምስጢር ራእይዎ ንሱ ዕይኡ ዝቐንዓሉ ሰብኣይ ኮነ ይብለና ኣምላኽ ምስኡ ስለ ዝወፀ እግዚአብሔር ገጹ ምስኡ ወፅዩ ሕጂ ባርያ እዩ ነገር ግን ባርያ ወላ ይኹን ኣታ ዝገበራ ንእሽተይ ኣምላኽ ምስኡ ስለ ዝኾነ ዕይኡ ዝቐንዓሉ ሰብኣይ ኣብቲ እንግሊዝኛ ደስ ብለኒ everything flourished in his hands ይብል ዝሓዞ ዘበለ ኩሉ ተባሪኹ ብለና ዝሓዞ ዘበለ ዕምባባ እንተሂዞ ሞስ ዕምባባ ትባረኽ እምኒ ተሂቦ እምኒ ትውቀር something was behind it
it wasn't natural يخيد مو أمن العلت الكايس أمن العلت كله تأمن قلت خون أب سيديات صدموا سيديا حجي everything flourished in his hands زحزو زبله خلص ينبب نيرو مالتي ميستير ماني እግዚአብሔር مسؤول بربلنا ده حتى تقرمن انت يا ጎይቱ ኻብለና እቲ ግብፃው ኻይ እግዚአብሔር مسؤول ከምዘሎ እግዚአብሔር مسؤول ከምዘሎ ዝገበረ ሁሉ ድማ እግዚአብሔር አብይዱ ከምዘናሐሉ ራእይ አትማህዋተይ ግብፃውሲ ነዚ ክርስቲያን እዚ አምላኽ مسؤول ከምዘሎ ስሪእዎ ብለና አይ መስከረሉን ኩናብሩ ግን አምላኽ مسؤول ከምዘሎ ዝመስል ሰባይ ነበር زحزو زبله كله فلوريش قبر زحزو زبله كله يقنعو زحلفو زبله كله يبقى كل مالتي اتميستير حجي حواتي نعين نعخاتكم من صلوتنا كون انا يلو داويت وقابك እግዚአብሔር ንምርአይ ካለ ሀብቲ ይበለን ክብረት አይበለን ነጽላቱ ህይወታක ወቃበ እግዚአብሔር ንምርአይን መቅደሱን ምምርማርን أبيت እግዚአብሔር حجنا علامة وقابه نا እግዚአብሔር ገጹ ይዘልና ገጹ እንተ ዳለኹን ገጹ ምሳኻ እንተ ዳወፂው ቤት ማእሰርቱ ኢንፋክት ቃል አምላክ ታይብለና መስለኩም ይሴፍ ካብለና ና ቤት ማእሰርት ምሳአት ወሲ እግዚአብሔር ምስ ዮሴፍ ነበረ ይብለና እጂ ስደት ተበጻሐና ና ቤት ማእሰር ተኸና እዚ ሁሉ ገልጠምጠም አምላኽ ምሳኻ ስለዚህ የለ ይኮነን ግን ታይብለና ተቃል መስለኩም ተሐለቃ ቤት ማእሰር ተኸአ መጎስ ሐቦ ብለና እግዚአብሔር ምስ ስለዚህ ነበረኻ ተሐለቃ ቤት ማእሰርቲ በተአብይዱ ዝነበረ ገለኳ አይሐልን ነበረ ዝገበረ ሁሉ ድማ እግዚአብሔር ይቅናዓሉ ነበረ ይብለና ትዝገርም ታዩ أبيت ما أسرت خيلو خيليو باريا خون خيلي كشيات خيلي قص እግዚአብሔር ግን حيزو وصيو حيزو وصه قص እግዚአብሔር يجي يسيف تزلمن أبيت أبوي ملسنين أبيت أبوي وسيكون قص كان داويت أنا وقابه እግዚአብሔር نمرأي أبتو وقابه أبو حرنتال እግዚአብሔር بمقد بوزع خلفك خيلي وقابه እግዚአብሔር مساخات وصي قصو مساخات وصي ግን أبزا أتخيو everything will flourish in your hands زحف كايو زبله كله خبارغي زحلف كايو زبله كله خنببي مالتي ان فاكت قدمي ابو يعقوب سي مسلابان لالابان كيدو شو لابان كم تفلطو لابان متاللي نيرو حجي عصبخا خوبو بلو دحار على ربا يبلو دحار يغير له 10 غزي عصب قياير له مجمره حجي እግዚአብሔር مسؤول ስለዝነበረ ይብለና جي تنزول صعدو طرا يخونامو دحر تايبل لابان دحر حجي بار عصبخا صعدو كل الناتين صلمت تولدنكا نعخا يبلو جي እግዚአብሔር مسؤول نبره مرقط املاح مسؤول ስለዝወጽ املاحك شافل يغبرو تنزول صلمت يطرا يخونا شعو لابان يطعس دحان دحر حجي صلمت طرا ينعيبل እግዚአብሔር شافل يغبرا صلمت طرا يولدا جي املاح ذو مسؤول سباي سارني أملاخ زموسو سب أيدفاني أملاخ زموسو سب أيرتاني أملاخ زموسو سب أيودغني كتودقني لك أزيها دفاكني እግዚአብሔር ገረዳኒ እግዚአብሔር ይረዲ أملاخ رحوق ضلو يمثلن بر أملاخ طراي مساخ يوصا أوق محلاف كايكونن سنكلكل مبال كايكونن من نواز كايكونن أملاخ مساخ الله دو جمن نواز كازمن بلو لبيت ما أسرت دغل أملاخ مساخ انتر الله خوينو إن فاكت مصحف قدس انتهي بزعبا مردوكياس كزارب كلوسي مشام على من شي يوم ويوم كنت فلطو هامان تشيو لعل أبولو يبلنا لعل نبال أملاخ مساخة مهلا مغنيات يكونن بزحت وانا حنا لعل سيكون لعل سلازبله هامان ونديبوي هامان كنت القف قف كبل مس مردوكاي مستبعسه كان مردوكاي قتلو مسدلي بالا قريب مقتليو قرم معال تزناغيو دحرايغن كنت فلطوا أستيرون كصوم جميرات هذبون كصوم جمير قط أملاك دل جميرو دحار تاي كوينو بلنا مردوكاي እግዚአብሔር ትንጉስ ድቃስ ከሊ واحد ይሩ ድቅስ ተበለት ከመጊሩ ድቅስ መጽሐፍ ተገንጽሉ ለይሉ
نصبحت مجمريا زمصبع السلطان نهامان ماردوكاي نققتلو እዩ بارك سوقلي يخلو زمصات ابز اف دغ من الله يلو حاتيتو هامان الله يلو مصوعو ويلو نغوس كخبرو زدليسي انتا يغبرلو يلو اسقا نغوس بيجي كان عايسي يوم عشاء يتر لمن كيكون يلو بار فرسناي نغوس امصي يموت اتشوم زبال سباي كا خيدو اب كتما نغوس كخبرو اندابل يوجلو مسبله امبار اذا زبلك كله ريهم እግዚአብሔር ሻፈል ምግባር ፈልጠል ይحواتي ግልብጥ እኮ አይቢልዎ ዝብልካ ይኹሉ ሓንት ከይጉደልካ ነታ አፍ ደገ ዘሎ ሞት ዝፈረዶ እኮ እዩ ንዑ አምፂኻ ኩሉ ሙሉ መዓልቲ ካበኻ ዝዓብሽም ካስለ ዘለ ንስኻ ኸሙ ግበር ኢልዎ ሙሉ መዓልቲ ንጸላዩ ኣብ ፈረሳ ወፂሑ ንጉስ ከኹ መስበለ ብሕፍረት ትጎናዲቡ ንጉሱ ምስከደ ሰበይቱ ሓደ ነገር ነግራቱ እዚ ክትባእሶ ጀመርካስ አይሁዳዊ ይላቱ هو زدافولط ገና እንታ ትኮኒ ኸለቱ ክትወድቕ ኸለቱ ገና ክትው ምስ አምላኽ ተባይስካ አይትሰሪኻ ገና ክትወድቕ ኢኻ እቲ ዝበለቶ ተፈጺሙ ዶ ተፈጺሙ ገና እምበር ክትሕቲኻ ክትወድቕ ኢኻ ገና ኢላቱ ልክ ምስ አምላኽ እጃ ሓደ ነገር ፍለጡ ሕዋት ወቃበ እግዚአብሔር ዳዊት ሓደ ነገር ወቃበ እግዚአብሔር ንምራ ህላውነት አምላኽ ተሒዝካ ምሳኻ ስለዚህ አሳፍ እንታይሉ ናዓኻ ኣብ ሰማይ ካብ ረኸብኩ ኣብ ምድሪ ዝደልየ ይብለይን ኢሉ ገጽ አምላኽ ሕጂ ክርስቲያን ንክርስቶስ ክፈልጦ ምስ ጀመረ ህላውነቱ ይዝደሊ ወቃበ አምላኽ ይዝደሊ አምላኽ ምሳይ ውፃእ ምሳይ ደለኻ ኩሉ ግዜ ኩሉ መዓልት ገጽ አምላኽ ገጽ ወቃበ እዩ ይደሊ ወቃበ አምላኽ ምስኡ ዘሎ ሰብ ህላውነት አምላኽ ምስኡ ዘሎ ሰብ ኩሉ አምላኽ ክመጽእ ከሎ ታይ ዝገብር አበይ ለኻ ይኮን ኣብ ገዳ ጉድ ወላሃሉ ቤት ማእሰርት ሃሉ ዳ ጶጢፋር ሃሉ ኢንፋክት ጶጢፋር ሲ ዮሴፍስ መባእስቱ ሰበይቱ ስለዚ ኸሰሰቶ ጶጢፋር ናይ ቤት ማእሰርቲ ናይ ግብጽ ሓላፊ ነይሩ ናይ ግብጽ ቤት ማእሰርቲ ሚኒስተር ናይ ዛዓታይ ዝበሃል ሚኒስተር ፍትሒ ማለት እዩ ምስ ሚኒስተር ፍትሒ ተባይሱ ሚኒስተር ፍትሒ ተእቲካ ቤት ማእሰርቲ ዝመነጽዋካ زلع عليه تحققنا مينستر فتحنا السماء الله حواتي حجي إنفاكت كوس كلوسي نيوسيف كقابلنا هو أملاك مسؤول لذون هو نعم كوسو نورمال يكون هوسيم هو حواتي تدليل لهم مثلكم حجي ميستير كل نجار وكابه إجزاء المرايا حواتي هلا ونتو مسانا كوس كلوي بارت خلاي حد مثالي يدوس لكم داويد زبال سباي زبالكو سباي كتقصو صناحو داويد يحدش كيدان امانيو ولا بحدش كيدان مقدس ناي داويد يا العلوا بلنا غبرها واريات ነገር ግን ዳዊት ግን አቀዳማይ ሳሙኤል ምዕራፍ 18 ተዛረብ ከሎ ታይ ዝብል ዳዊት ድማ ኣብ ኩሉ መገዱ አስተዋዕሊ ይብሎ እግዚአብሔር ከአ ምስኡ ነበረ ሚስጢር ዝኹሉ መስተዋዕሉ እግዚአብሔር ከአ ምስኡ ነበር ኢንፋክት ዳዊት ቅድሚ ናብ ውግእ ሙፁ እግዚአብሔር ረኺብዎ ነይሩ ማለት እግዚአብሔር ረኺቦስ ስለዚ ዳዊት ሓደ ነገር ተረዲኡ ወቃበ እግዚአብሔር ህላውነት አምላኽ መሳኻ እንድሕር ኮይኑ ሚስጢር ኩሉ ጀግንነት ሚስጢር ኩሉ ዓወት ሚስጢር ኩሉ ፍልጠት ሚስጢር ኩሉ መጎስ ሚስጢር ኩሉ ሃብቲ ገጽ እግዚአብሔር ይሕዋት እንታይ ብለና ምስልኩም ኣብ ካልኣይ ሳሙኤል ምዕራፍ 5 ዳዊት ከ እግዚአብሔር አምላኽ ሰራዊት ምስኡ ነበረ ሞይብል እናዓበ ከደ ናይ ምዕባይ ሚስጢር ማኒ እግዚአብሔር ምስኡ ነበረሞ እናዓበ ከደ ሕጂ ሕዋተይ ክንዓብኽ እንደሊ ኸለና ናብ ሰባት ኣይኮንና ንጥምት ክንዓብኽ እንደሊ ኸለና ሰባት ኣይኮኑ ዘትርፉና ክንዓብኽ እንደሊ ኸለና ገጽ ስለዚ ዳዊት ኣነ ወቃበ እግዚአብሔር ንምርኣይን መቅደሱ ኣብ መቅደሱ ኮይነ ፍቃዱ ንምፍላጥን እደሊ ኣለኹ እዩ ድምፁ ንምስማዕን እደሊ ኣለኹ ምክንያቱ ሚስጢር ኩሉ ጀግንነት ሚስጢር ኩሉ ዓወት ሚስጢር ኩሉ ዕቤት ገጽ እዩ ሕዋተይ
ስለዚህ እንታይ ኢሉ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ ኣብ ኢማንካውን ናይ ዘለዓለም ብጽዕና ኣሎ ኣብ ቅድሚ ገጽካ ናይ ሓገጽ in your presence ኣብቲ ኣምላኽ ዘለዎ ቦታ ኣብቲ ኣምላኽ ተኣቱ ኣብኡ ዳዊት ናይ ሓጎሱ ምስጢር ናይ ዓወቱ ምስጢር ናይ ጅግንነቱ ምስጢር ናይ ዕቤቱ ምስጢር ኣምላኽ ምስኡ ነይሩ ክርስቲያን በዓል ኣሕዋተይ ክርስቲያን ማዕቀኒ ንክርስቶስ እናፈለጥና ምስ መጻና ዝምድናና ንገብር ማለት እዩ ዝምድናና እናወሰኸ ክንኣቱን ክንወፅን ከለና ኣብ ምእታውና ኣብ ምውፃእናሲ ውቃበ እግዚኣብሔር ምናልባት ከምቲ ዝበልኩም ዓንተ ወይ ህላውነት ኣምላኽሲ ኩሉ ሻዕ ምሳይ ክህሉስ ከመይ ገይሩ እዩ ምስ ዳዊት ከመይ ገይሩ እዩ ከምኡ ኮይኑ ተልና ኣብ መጽሓፍ ቅዱስ ከምዚ ይብለና ዳዊት ገና ድሕሪ ባጊዕ ክጓሱ ከሎ ሓደ መዓልቲ እግዚኣብሔር ምስ ደለዮ ሳሙኤል ቀርኒ ወሲዱ ለና ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ካብታ መዓልቲ ኣንነጆ ድማ ቀብኦ ብለና ምስ ቀብኦ ካብታ መዓልቲ እቲኣ ጀሚሩ መንፈስ እግዚኣብሔር ኣብ ልዕሊ ዳዊት መጸ ይብል ኣብ ልዕሊ ዳዊት ምስ መጸ ሕጂ ንዳዊት እግዚኣብሔር ምስኡ ኮይኑ ኣምላኽ እዩ ምስኡ ዝኣቱ ዝወፅን ውግእ ክዋጋእ ከሎ ክዓቢ ከሎ ምስጢሩ ውቃበ እግዚኣብሔር ህላውነት እግዚኣብሔር እዩ ማለት እዩ ስለዚ መጽሓፍ ቅዱስ ዳዊት ካብ መጀመርያ ካብ ሳኦል ዝፍለየሉ መገዲ ሳኦል ኣምላኽ ናብኡ መጺኡ ክነሱ ተቐቢኡ ክነሱ ነገር ግን ድሕሪ ምቕብኡ እቲ ናይ እግዚኣብሔር መልክዕ ዘይኮነ ካ ህልውና ዘይኮነሲ ባዕሉ ከኣቱን ክወፅን ባዕሉ ብመገዱ ክኸይድ ጀሚሩ ናቱ ኣእምሮ ክጥቀም ጀሚሩ እምበኣር መጽሓፍ ቅዱስ ሓደ መዓልቲ ይብለና ሳኦል ምስ ሓመመ ኣምላኽ ምስ ሓደጎ ሓደ ካብቶም ኣግባዝ ከምዚ ኢልዎ ንሳኦል ወዲ እሰይ ዝበሃል ኣብ ቤትልሔም ሓደ ሰብኣይ ይፈልጥ እየ ኢልዎ ንሱ ራይዎ ብዛዕባኡ ክዛረብ ከሎ ብርቱዕ ጅግና ተዋጋኢ ሰብኣይ ይብሎ ብዛዕባኡ ክዛረብ ከሎ ንሱ ብርቱዕ ጅግና ተዋጋኢ ኢሉ ፀውዖ ብርቱዕ ጅግና ተዋጋኢ ሰብኣይ መስተውዓሊ ዘረባ መልክዐኛ ሰብኣይ እግዚኣብሔር ከዓ ምስኡ እዩ ኢሉ ጠቂስዎ ለማዓንቲ ኣሕዋት ይራይዎ ብርቱዕ ጅግና ተዋጋኢ ሰብኣይ መስተውዓል ዘረባ መልክዐኛ እዚ ኩሉ ሞጎሱ ሓይሉ ምስትውዓሉ ጅግንነቱ ሚስጢሩ እግዚኣብሔር ምስኡ ስለ ዝነበረ እዩ ኣሕዋተይ ናይ ጅግንነት ናይ ውግእ ዓወት ናይ ምስትውዓል ናይ ሞጎስ ተደሊና ናበይ ንኸይድ ኣሕዋተይ ኣይፈልጥን ሞጎስ ዝደለየ ሰብ ሞጎስ ተደሊና ሓንሳብ ባዕልና ክንፍትን ከለና ሞጎስ ክፈትውና እናዝሓሰብናስ በንጻሩ ሲፀሉና ይጅምሩ ባዕልና ክንፅዕር ከለና ባዕልና ብዙሕ ነገር ንገብር እሞ ሰብ ክፈትወና ኢልና ንፅበ እሞ በንጻሩ ሰብ ይፀልዓና ኣሕዋተይ ንዳዊት ኣብ ልቢ ህዝቢ ዘእትዎ መን ይትልኩም ንእግዚኣብሔር እዩ ኣብ ልቢ ህዝቢ ምናልባት ኣሕዋተይ ልቢ ሰብ ከእትወካ ዝኽእል እግዚኣብሔር ጥራይ እዩ ኣብ ልቢ ህዝቢ መጎስ ዝበካ መጎስ ልቢ ሰብ ወልሓደ ሰብ ከፊቱ ከእትወካ ይክእል ፃዕርኻ ክእለትካ ዳዊት እልፉ ዝበሉሉ ምክንያት እግዚኣብሔር መጎስ ስለ ዝኾነ እዩ ኣሕዋተይ መጎስ ካብ እግዚኣብሔር እዩ ጅግንነት ካብ እግዚኣብሔር እዩ ምስትውዓል ካብ እግዚኣብሔር እዩ ሓይሊ ካብ እግዚኣብሔር ብርትዐ ካብ እግዚኣብሔር እዩ ፍልጠት ካብ እዚ ኩሉ እግዚኣብሔር ዳዊት ሓንቲ ነገር ተረዲኣቱ ሚስጢር ኩሉ ነገር እግዚኣብሔር ባዕሉ እዩ ስለዚ ዳዊት ነቲ ሚስጢር ኩሉ ነገር ዝኾነ ህላውነቱ ሓጢኣት ምስ ገበረ ምስ ባትሴባ ክጽሊ ከሎ ካብ ገጽካ ኣይትደርብየኒ ካብ ስልጣን ኣይተውርደኒ ይበለን ኣሕዋተይ ሃብቲ ኣይተሕድገኒ ኣይበለን ናይዚ ኩሉ መእሰሪ ካብ ገጽካ ኣይትደርብየኒ ቅዱስ መንፈስካ እውን ኣይተግድፈኒ ኢሉ ካብ ገጽካ ምክንያቱ ናይ ዳዊት ሕልሚ እንታይ እዩ ኣነ ኣብ ቤት እግዚኣብሔር ውቃበ ሕጂ ክጽሊ ከሎ ካብ ገጽካ ኣይትደርብየኒ ኣሕዋተይ
መንፈሳውነት ምስ ገጽ እግዚአብሔር ዘለካ ዝም ገጽ እግዚአብሔር ቀረባ ካብ ገጽካ ኣይትደርብየኒ ገጽና ክንደል ዝግባአና ሓዋት ገጽ ምድላይ ማለት ሰዓታት ኣይኮነን ዝወስድ ናብራይ ናብራ It's a lifestyle. Gets እግዚአብሔር ሁሉ ማዓልቲ ገጽ እግዚአብሔር ምድላይ ሐሳብና it is a life ገጽ እግዚአብሔር ምድላይ ገጹ ምሳኻን ተዳወጽዩ ገጹ ምሳኻን ተዳ ሓሊፉ እቲ ሞጎስ ክትረኽበ ኢኻ ክትረኽበ ኢኺ እቲ ጀግንነት እቲ ምስትውዓል ኣምላኽ ዝሙስኡ ሰብ ዮሴፍ ቤት ማእሰር ይሃሉ አጎታ ጉዲ ይሃሉ ጸላእት ብርቱዓት ይኹኑ ምስ ሚኒስተር ተባይሱ ይእቶ አምላኽ ይምስኡ እቲ ምስኡ ዘሎ እቲ ምስኡ ተዓጢቁ ዘሎ አምላኽ ባዕሉ እዩ ስለዚ እቲ ዘተወኒ ሚኒስተር እዩ ዓበይቲኦም ሰበስልጣኔም ሃብታማትዮም ኣይገድስኒ ሕዋቴ ጸላኢና ብዘይገድስ እቲ ገጢምና ዘለና ዕቤቱ ብዘይገድስ ምሳና ምን ኣሎ እዩ ትሕቶ ሕዋቴ ባር ቅዱሳን ታንቱ ይዘራእኹም ኣብ ላዕሊ ንሳኦል ኮነ ዳዊት ኣብ ላዕሊኦም ዝመጸ መልእክት ይላልና ንዳዊት ባርያ ይረኺበዮ ኢሉ ብቅዱስ ቅብአይ ቀቢአዮ ኢሉ ዳዊት ክዛረብ ከሎ ከዓ ንቀርነይ ከም ናይ ጎባያ ለዓልካዮ ብሓድሽ ዘይቲ ከዓ ተቐባእኹ ኢሉ እምበኣር ኣሕዋተይ ኣብ ሓድሽ ኪዳን ንዓይንና ኣኻትኩምን ኣምላኽ ዝምሳና ዘይፍለየና ኩሉ ሰዓት ምሳና ዝኾን መንፈስ ቅዱስ ዝበሃል ተዋሂብና ኣሎ بزي منفس قدوس مزمور كبدر فل اللي يبل بزي منفس قدوس آخيبا خبكال آخيبا فل اللي يبل بزي منفس قدوس نسيتان حنتي كتقبرو أي تخلني خاملتي سلز أنا نسخاتكم من لك كم قبر هواريات أب قبر هواريات حد نقدر نمهار هواريات يعين يروم مس هواريات كوينو زعيز نبره ግን መንፈስ ቅዱስ መጽሐፍ ቅዱስ እንታይ ይብለና ንሕና ማዓይቲ አምላኽ ኢና ብለና ንስኻትኩም ከገራት አምላኽ ህንፃ አምላኽ ይኹም ይልዎም ንሕና ማዓይቲ አምላኽ ኢና ማዓይቲ አምላኽ ስለዝኾነ አምላኽ ባዕሉ መንፈስ ቅዱስ ኣብ ማእከል ህዝቡ ክነብር ኢሉ መንፈስ ቅዱስ ኣብ ዝምድሪ ዝወሪድሉ ኣሕዋተይ ነገር ግን ኣነ ንስኻትኩምን ሕጂ ምስ መንፈስ ቅዱስ ዘለና ብክርስቶስ ኢየሱስ مس كريستوس يسوع ويكا بمنفس قدوس لنا حبرت كساب كندي حواتي اتقال تايلو اب حدش كيدان ام عرف حكلتها قبر هواريات منفس قدوس وريدو لنا قبر هواريات منفس قدوس مسورده ابت غباي زنبر حزبيت تغلابيطو اشحد حينوم يبلنا ام عرف اربعه እንደገና هواريات ጸልየው መንፈስ ቅዱስ ወሪዱ ይብለና ام عرف شدشته هواريات دياقونات كمرصو خلو خا اتم دياقونات كمزيم تمريصوم غريم يبلدي تم دياقونات بصبوق تمسكرلو منفس قدوس زتملو يبلا بتقال منفس قابتي انجليزኛ رايو منفسن طببن زملኦም كلكلو منفس قدوس زملኦም طبب زملኦም مالتي شوعات سبعي حريو بزي منفس قدوس سبك قللاكلي منفس قدوس زملኦም طبب زملኦም منفس قدوس ترايو نقبا يزلوتو حواتي منفس قدوس تراي حقኛ እምነት ተተخللنا منفس قدوس تراي زرت عنا منفس قدوس تراي نقبا لايف دهبو حواتي امراف تشعات تخيلنا ساول كدحن كلو انتي لو حنانيا نساول كم دي لو منفس قدوس كملائكه عينها منفس قدوس كملائكه من بزي منفس قدوس حنت تقبر يتخلها امراف 10 تخا اتم ابتم احزاب مسكد بيتروس قال املاك الزار مش جمرك مش سمعوها ابتم سمعوا منفس قدوس ورد يبلنا اتم سمعوا بمولهم دما بقانقاتا كزارم كنبين جمروا يبلنا حواتي بار لومي اما اكلنا هياو زخونه منفس حلو نهزبو زمرح نهزبو زوتو زوص منفس قدوس حلو حواتي امراف 13 خا اتم اباصون كياز نبرو اغلغلتي صومن كصلين كلو خا منفس قدوس يبلنا بارنباسن ساولن نتصواعكم صواعه ايو فليلي
بلوم بلنا حجي وقاب እግዚአብሔር ንምርአይን ድምፁ ፍቃዱ ንምስማዕ ምርማርንሲ አቤት እግዚአብሔር ክነብር ሕጅነታ ጉባኤ ዝመርሓ ዘሎ መን እዩ እቶም ሐዋርያት ይጸልዩ ነቢያት ነሮም ነቢያትን ሐዋርያትን ይጾሙለው ሸዓማ ከሎም ግን መንፈስ ቅዱስ ከአ ንባርናባስን ሳውል ንትጽዋዕኩም ዕዮ ፍለይለይ ኢሉ እዞም ከሎ ንሪኦ እምባር ሕዋተይ ካብኡ ከአብለና በመንፈስ ቅዱስ ተላኢኾም ብለና በመንፈስ ቅዱስ ተላኢኾም ናብ ፈለቄ ወረዱ መንፈስ ቅዱስ ሎሚ አብ ዘመንና ኢየሱስ ክርስቶስ አብ ማእኸልና ህያው ዝገብሮ መንፈስ ቅዱስ ይሕዋተይ ምሳና ዝኣቱን ዝወፅእን ዘዛርበና ዝመርሐና መልክዕ ኢየሱስ ዘርእየና ምስሊ ኢየሱስ ዘርእየና ክብሪ ኢየሱስ ዘርእየና መንፈስ ቅዱስ መጽሐፍ ቅዱስ አምላኽ ዝምስኡ ሰብ ክብለና ከሎ ዝተቐበአ ሰብ ማለት እዩ ቅቡእ ሰብ ማለት እዩ ዝተቐበአ ሰብ ዝብሎ ኣብ ብሉይ ኪዳን ኮነ ኣብ ሓድሽ ኪዳን አምላኽ ዝምስኡ ሰብ ማለት እዩ ሕጂ ቤተ ክርስቲያን ኮነ ኣገልገልቲ ኮነ ኣመንቲ ኮነ ናይ እግዚአብሔር ናይ ቅዱስ ቅብኣት ክደል ኣለዎም ማለት እዩ ኣብ ግብረ ሐዋርያት 15 ተይለ መጽሐፍ ቅዱስ ሐዋርያት ክዛረቡ ከሉ ንመንፈስ ቅዱስን ንዓናን ተራኢና ኢሉ ንመንፈስ መታዓይተ አምላኽ ስለዝኾኑ ንመንፈስ ቅዱስን ንዓናን መንፈስ ቅዱስ ምሳና ኮይኑ ከዓይ ከሎ ንመንፈስ ቅዱስን ድምፁ ይፈልጡ ወቃብ እግዚአብሔርን ድምፁ ንምስማዕን ሎሚ ሕዋተይ መልእክቲ ምስ መጾምሲ በዓል ጳውሎስ ክጽልይ ከለው እንታይ ከም ድገብሩ ጽልም ጸልይ ማይኮ መንፈስ ቅዱስ መጽዩ ታይልዎም እምባር ንጳውሎስን ንባርናባስን ናተጽዋዕኩም ጽዋዕ በመንፈስ ቅዱስ ጋር ተላኢኹም ከይዶም ብለና ዳረጸኒህም ድማ ሐዋርያት ዕግርግር ምስ ኮነ ንዓናን ንመንፈስ ቅዱስ ንዓናን ተራኢና ኢሎም ኣብ 16 ምዕራፍ ከዓ እንታይ ብለና ኣብ እስያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም ኣብ እስያ ከይዛረቡ ምንት መንፈስ ቅዱስ ምስ በሃገር ፍርግያ ገላትያን ሓለፉ ኣብ ሚስቢያ ምስ በጽሑ ከዓ ኣብ ቢታንያ ክኸዱ ፈተኑ መንፈስ ኢየሱስ ኣይፈቀደሎም ብለና ሪኹም እቶ ውፃእ حلف ريخم ولا كزاربو سي كسبكو قدلي خلو سي منفس قدس كلكل ايتزارب يلو دحالكا خالف بزي كتحلفوا ايتقولني يخبيلو ابغليو مصحف قدس ولنا لጳውሎስ ابزق اسبالنمو ጎይታኻ በተለይቲ አምስ ተዛረብ ይሉ ابز ቦታ ዝኻ ዝድህኑለውንሞ ተዛረብ حواتي ናይ መንፈስ ቅዱስ ስራሕ አቤት አምላክ ተዘየለ ንመንፈስ ቅዱስ ክንፈልጦ ተተኪልና መንፈስ ቅዱስ ርሑቕ እንተዳ ኮይኑ ክርስትና እናሰልቸውና ከመጽ ኢንፋክት ስትራግል ክንገብር ክንጀምር ኢና መጽሐፍ ቅዱስ ብዛዕባ ኢየሱስ እኮ ከይተረፈተ ይብለና ኢየሱስ እኮ ባዕሉሲ ምስ ጾመ መንፈስ ቅዱስ ተመልአ ይብለና ኣብ ግብረ ሐዋርያት ምዕራፍ 10 ብዛዕባው ክዛረብ ከሎ ጴጥሮስ ማለት ብዛዕባ ኢየሱስ በዓል ናዝሬት አምላኽ በመንፈስ ቅዱስን በኃይልን ከም ዝቀቦ በመንፈስ ቅዱስን በኃይልን ከም ዝቀቦ ምስ በላ ኣብ ትግርኛ ምናልባት ክገልጾ ከሎ ስለዚ ዝተቀበ አምላኽ ምስኡ ስለዝኾነ ይብለና ዝተቀበ ሰብ አምላኽ ምስኡ ይሕዋት በመንፈስ ቅዱስን በኃይልን ስለዚ ዝተቀበ አምላኽ ምስኡ ስለዝኾነ እናዞረ ጽቡቕ ገበረ ብለና نتم سيطان سعرهم كلهم زي منفس قدوس نسيطان سعرهم كلهم كم زحوي نسخات حجي نسيطان كنسعره منفس قدوس اللينا حوالي حقنيا فرا منفس قدوس كله اما اخل محبر منفس قدوس اللينا حقنيا فرا منفس قدوس راي فرا فرح نحن متى عيتي نمبر كن عيه خلنا تفرز منفس قدوس بارقص كندللنا مالتي قلت እግዚአብሔር كندللنا كم داويت وقاب እግዚአብሔር كندلي فقادو اخن مرمر سليتن معالتن قصو كندللنا مالتي قصو مدلاي مالت جيلهم زمان كم سمعوه ولا እግዚአብሔር حديقك كله كم دلاي كان نبركا خلخا
أملاك رحقك خلّه ولا أملاك صبق لنا أنا تبع هذا زخير له زمني كل نجار صبق الله عيت هوني خا لما قلت لك حاسب كله خصني هانا منفس أبولي كده هانا زبال سبعة له نتمسك كين السحم ما خيم الله سوز قبر هانانيا نتمسك بحث بلوم يزن بيلهم نتأذنهم سي بحث بلوم እግዚአብሔር ታይብሎም እንባር ላብግጽ ሄደሙ ክብሎም ከሎ ብርግጽ ክጣው ፊኹም ክብሎም ከሎ ሓደ መዓልቲ ኢንፋክት ንኤርሚያስ አርዑት ጌርካ ኺድሞ ነዚ ህዝብ ዝንገሮ ተዛረቦ አርዑት ከምዚ ክሰቅለልኩም እዩ ግደፉ ውፁ ክብሎም ከሎ ሃናንያ ኸ ኣብለና ራእዮች ነቲ ኣብ ኣክሳዳ አርዑት ዝነበረና ኤርሚያስ ሰባብሮ ይብለና እግዚአብሔር ጎይታ ሰራዊት ከምዚ ይብል ኣሎ كم زجيرة كصبرة يبلالو تقع كل سوا تقع ليلهم حكاية دي حنانيا قلنا نبرني تراسمي نحسس منفس قلنا نبرني نجزية هال المبر in fact تهل مثلكم إرميا سعود آمين يكون الله شو أنتم اسمه جزاء እግዚአብሔር ታይልዎ ዳንቺ ታርበዶ ሲርካ أنا እግዚአብሔር مخاري من نحاتي تعرفون خطول خميل እግዚአብሔር أتم هواتي كندكم كلنا دخيمنا خنبل كنودك كلنا ودينا خنبل كنملا سولز قبعنا كنملا سيل قبعنا دحنا لنا نبلنا صبقوا يزلون تبلنا رأسنا ترينا نتهلل حواتي لازم بقى قصة እግዚአብሔር كنت اللي قبعنا قصة እግዚአብሔር لايف ستايل ينبال حواتي كله ما عالتي قصوت داويت أنا وقع እግዚአብሔር نمرعي كم علامة غيرو كم فيجن زريون تاي وقع እግዚአብሔር نمرعين مقدسو دمسو فقادو نمر مارنسي يدلل له خيلو أبيت እግዚአብሔር منبرنا مخنيات حواتي وقع እግዚአብሔር نمرعين قويتا خبر خان دوريني إن فاكت زغرمكم أشم كايد حنا قدان تهرينا موسيسي لأنكنا دوكمنتري أقل يرين يرى እግዚአብሔር ዝወረደሉ ቦታሲ እግዚአብሔር ኣብትከረን ምስ ወረደ ትክን ሓውን መዓት ድምፅን ምስ ኮነ ዝቀረበ እዋን ምስ መርመርዎስ ተሓዊ ናይ ተፈጥሮ ኣይኮነን ብታሕቲ ሓዊ ብላዕሊ ጥራይ ከም ዝወረዶስ ይፍለጥ ብሉ ነይሮም ናይ እግዚአብሔር ናይ ሓቂ ምዃኑ ሓዊ ኩሉ ሻዕ ብታሕቲ ትዳሎ ኮይኑ ምስ ፈሓርካዮ ትፍሕሮ ብታሕቲ ሓዊ ፀናሓካ ብዙሕ ሓዊ ካብ ታሕቲ ስለ ዝወፅ እዚ ግን ናይ ላዕሊ ጥራይ ምንባሩ ተሓዊ ብታሕቲ ሓዊ ዝበሃል የብሉን ኢሎም እግዚአብሔር ኣብቲ ቦታ ምስ ወረደ ደቂ እስራኤል በሙሉም ድምፁ ምስ ሰምዑ ክብሩ ምስ ረኣዩ እግዚአብሔር ኣይዛረበና ኸይነሞ ተዛረበና መሆን ሰማዓካ ኢና ምስ ብልዎ እግዚአብሔር ከኣይ ህዝብ እዚ ከምዚ ፍርሃት ኣምላኽ ኩሉ ሻዕ እሞ ከመይ ዘይሃለዎ ምስ በለስ ሙሴ ዝኩሉ እናረኣየ እናኸደ ክብሩ እግዚአብሔር እናረኣየ ሓንሳብ ገፁ እናብርህ እናመፀ ከሎ ኣይፀገበን ክብርኻ ርኤኒ وإذا ما عالت أو دمت እግዚአብሔር سمع حساب أبكرنا مسدية 4 معالت تزقبر طفء دمت እግዚአብሔር برقص سمع سبسي كبر እግዚአብሔር አይጸገበን أتم حواتي كبرنا እግዚአብሔር አይጸገበني كم يجينا تصيبنا نحس أجيبنا حميمنا لنا مالتي كبر እግዚአብሔር አይጸገበني بعد نقولنا نافلتنا يا أخي مسخلنا هلاونا وتينا مسؤول لنا زمدنا كناءتهم كنوصل كلنا كل ما عالتين السبل أملاهم سايدها نابزس كوصي مساجين تخيدها نابزس خير حاسب له فقط كاريو أبقى لي غير بعلو مسيو بس يحلف نابزي تخيدي كم خلنا እግዚአብሔር اللي بزي كومو بزي منفس قدوس كرسنا نفس الشواناي تراست مي حواتي مسحة قدوس سلازبل مسحة قدوس كومو سلازبل بزي منفس قدوس قويتان تايلو بزي باي حنتي تقبري كالكم نيرو بزي أملاخ حنتي خنا سلتين خلينا حواتي
لزقت أملاك ندل قبائنا نمنفس قدس عندنا عدلكم بو قبائنا نجزي أبيهر منفس عندنا عدلكم بو أبيه وتنا وكأبك زي أبيهر نمرعي مقدس ويك دمصو نمسمع سي أبيتك زي أبيهر كنبر دل الله خيله خبزلنا حافلنا زي أبيهر يباركم ندلو أنا حرقت دقائق اسكي قويتا مساخا خمي اللغوس قبل وسكي وكأبك زي أبيهر وكأبك آخر دل الله دمصخا سمع دل الله سبتها منالبات نايسب ديك كنا رئسنا سي حد نقدر كنقبر كلنا فقاد كاريو بزعبا فقادو سي كم يلهم حواتي فقاد أملاخ أبي هوتكم تفلت ورو فقاد أملاخ أبي هوتك تفلت ورو ولاس كز مسلك خطأ توصل الله لو مين باره ملسيلنا كم داويت وكأبك زيابير نمرعين مقدسون ممر مارسي عبيتك زيابير كنبر دل اللغوتا مقدسون ممر مارس بدلا دمصو فقدون مفلاسي عبيتك زيابير نمبار دل اللغو لازم بار منفس قدس حواتي ناك زيابير منفس نكريستوس دفلت أن منفس قدس حواتي ما ننت كريستوس دفلت أن منفس قدس أسكي كان السنتين دل الله حواتي قويتها فليت أكاريس قبلوه فليت أكار الله برقص قبلوه فلت كهان ترى أخوي لهم قويتها وكأبا خاخر يدل الله خبلوه ملك خان كبر خان كريد يدل الله خبلوه كبر خاري إن بلو كبر خان بلو خلنا بزر الدانا على كبر خاري إن حواتي بزر الدانا عين عخم مسعى منا دمس خاص مع عنا بلو مسخا زمدنا دلو زلاح الحد دمس زمدناي الزخار حقوق وين كانت تسمع عن اللغة أنا نسها قروايها دمسخ سمع دل الله خسكبلو تمرحني كحواتي حزب أملاخ بمنفس أملاخ يزمرح تمولد أملاخ بمنفس أملاخ مروح يزبل ما تهونا موسى أنا نسك بمنفس قدس كن مرح اسك حواتي وبيتها منفس كام رح نسكن بقوله وغزيابير دلك لنا جز كان دلنا غزيابير إذا بسميت سمي حزبي تحت انت بل انت لمنه كاب كفو ما قدوها انت تملس شعوان غاب سمياتك سمعي نمدروم دما كفو وصلهم يلك الله خمو قويتا لو من عخان دلك لنا غزيابير مو حدنا مبزحنا نكون غزيابير نسخان ما أكل زبغا مهلاوكاي مهبتامنا مدكاينا نكون قويتا هلا ونتك ما أكلنا مهلاوكاي ملك عخان وكعب خان زقرم ملك عخان وكعب خان كرين دلنا غزيابير دمص خان سمع دلنا غزيابير دمص خان سمع دلنا غزيابير دمسخا نسمع قويتا حساسي لنا ترغبنا كقربانا يا قويتا اتقال ما افكان قبل بخان قربا خاي مقدس كاين نحن غزيابير
احنا مقادسكا قويتا لومي أباناخ نبرك اللخا زمدنا قويتا مساخا زلنا زمدنا قويتا كنت صحف دمص يللي اويل كالخا مو دمص خا خنللي قويتا كتزاربنا ختمرحنا خلخا تزاربنا خلخا قويتا حلفوا كتب لنا نحلف تملسوا كتب لنا نملس سجروا كتب لنا نساجر وكسيا بهير لومي كاب كنتو لمدي دخام حرا قبرنا قويتا كاب هايمانوت ممللاس حرا قبرنا قويتا قويتا هللويا تمسكن تمسكن እግዚአብሔር حجزنا نسخ እግዚአብሔር ጎይታ ስለዚህ ምሽት ተመስገን جون እግዚአብሔር ከብድኻ ማውፃና ንስኻ ዝደኸመት ነፍስና ጎይታ መንፈሳዊ ህይወትና ዝዓነወ لما እንደገና እግዚአብሔር ክሰርሐና ድምፅኻ ክንሰምዕ ጎይታ حقኛ ፍረ ክንፈሪ ክንምለሰሉ ኣብ ዝግባአና ክንምለስ ጎይታ كنصح الله أبزق بأننا كنصح لو مدم صخا نسمع قويتا نعنا بحث بلنا زي كونس نعاقا بحث بلك نقبر دانا كم تصحف إذا أنا ما صحي ومدا أمبر نتقال حق دي سمعلو زمنات كمسئي تباهي لمو زمننا خا قويتا نعنا بحث بلنا أمبر نعاقا بحث بلك ندلي لنا حجقنا እግዚአብሔር نملس علينا نعاقا بحث بلك تفقادك تمخرخا تحاسبك تمقدخارينا እግዚአብሔር ውቃበ መልክዕ ካን ክንርኢ ድምጽ ካን ፍቃድ ካን ክንፈልጥ እንደለለና بزي ህላውነትካ ጎይታ ለምህላውነትካ ምሳና ካአቱን ክወጽ እንደለና እግዚአብሔር አምታውና ሙጻና ንስኻ ክትቀድመና ንስኻ ክትመርሐና وخزيابير نسخة مرحنا نهزب خان السخة قدم موجويتا الله على الناس خزيابير تمسكن قويتا الله هو سلذ بالكنا تمسكن هي ويا سلذ بالكنا تمسكن سعري سلذ خونك تمسكن حق أنيا تنسأي سلذ تهاب كنا تمسكن نوشت تنسأي قويتا تزموت نجرنا قويتا زبس نجرنا እግዚአብሔር زعنا ونجرنا تحدث أما أكل الناس لذلك تمسكن تمسكن እግዚአብሔር آمين آمين قويتا منفس قدوس نا እግዚአብሔር منفس نا እግዚአብሔር منفس نتهلونا كان دليلنا እግዚአብሔር نتصوعيد كان دليلنا እግዚአብሔር نتخبر كان دليلنا እግዚአብሔር نع كان نافقك لنا قويتا نيد كذا يكونس نجت كان نافق علينا قويتا نقبر كذا يكونس قويتا
ንፍቃድካ ንደለና እግዚአብሔር ለምን እንመለሳለና እግዚአብሔር ፍቃድካ ዘይኮነስ አይ ፍቃድናኒ እግዚአብሔር ንስኻ ዘይተቀድመና ተኮይንካስ ጎይታ ንዓና እውን ይትረፈና ንስኻ ዘይብሉ ንዓና እውን ኣይሃልወና ጎይታ ንስኻ ዘይትድይቦ ንሕና እውን ኣይንድይብን ጎይታ ቀድመና እግዚአብሔር ቀድመና እግዚአብሔር ተመስገን ጎይታ ጎይታ ቀድመና እግዚአብሔር ተመስገን ወቃበኻ ከተርእየና ፍቃድካ ስለዝኾነ ተመስገን ምኽርኻ ከተርእየና ከተስማዓና ድምፅኻ ከተስማዓና ከተፍልጠና ፍቃድካ ስለዝኾነ ተመስገን ኣለኹ ስለዝበልካልና ተመስገን ተመስገን ጎይታ ተመስገን ጎይታ ተመስገን ጎይታ ስለ ሓድሕድና ተመስገን ስለ ዝቦታ ተመስገን ስለ ዛ ከተማ ተመስገን ስለ ቃልካ መንፈስካን ተመስገን በተፍክሮ ወድኻ ብስም ኢየሱስ አሜን አሜን ተባረኹ እሺ እግዚአብሔር ይመስገን ንጎይታ በመሃብ መሆነም ለኾይና እግዚአብሔር ይመስገን ዲያቆናት ይመጽለውሞ